ሰላም ሰላም፣ ጥዕና ይሃበለይ ዝኸበርኩም ተመልከትና። እንሆ ሰሙናዊ መደብና መደብ ደሃይ ጀሚሩ ኣሎ። ቅድሚ ናብቲ ናይ ሎማዓንቲ መደብና ምስጋርና ግን ናይ ሕሉፍ ቪድዮ ሓንቲ ጋቢዘኩም ክምለስ እየ። ተኸታቲልና ንመለስ። እሺ ጋሻና፣ እንኳዕ ደሕና መጻኺ። እንኳዕ ደሕና መጻና። ስምክን መጻኽልን ቦታን እስኪ ንገርና። ሰሰን ተኽለ ይበሃል፣ ዝመጻኽሉ ካኩያ። እሺ ሰሰኒ፣ ንመን ትእልሽ ናብ መደብና መጺኺ? ጓለይ። ንጓልኺ። ጓልኺ መን ትበሃል? ምሕረት። ምሕረት። እስኪ ብምንታይ ትፈላለይኽን ዝነበረ ኩነታት እስኪ ኣስታዊስኺ ንገርኒ። እንታይ እማ ጸጊሙኒ፣ ስኢሎም እናበለ ይሰርሕ ነይሩ። ተፈልዩ ካብ ዓለም፣ ካብኡ ብጉርድፍቻ ወሲዶማ። ጉድፍቻ ወሲዶማ። መዓዝ እዮም ወሲዶማ? ኣብ 6 ዓመታ እዮም ወሲዶማ። ዓመተ ምህረቱ ይፈልጥ። ኸዚ ኸይድኺ ሓቲትኺ ዶ ነይርኺ ላው? ሓቲተዮ። እሺ። በቃ እንደዚ ገይረ እየ፣ ልፈልጦ ጉዳይ ገለ የብለይን። ትኸተላ ከልሓዝኽዮ ወረቐት ምናምን ነይሩ ዶ? በቃ እሳ እያ ሂቦምና፣ ንከይንሕዘ ሽዒቱ፣ ላጭነቓና እየን፣ ደቅና ላላ ላጭነቓና እየን። ሽኮን ዶ ወረቐት ነበንስ ገጽና ከይሪኣና ኢሎምና እዮም ኢሉኒ። ኣዲስ ኣበባ ከይደ ወዲአ መፅየ። እስኺ ባዕልኺ ኢኺ ከይድኺ ኣዲስ ኣበባ በፂሕኽያ? ተብፂሓ ተለኺ ናብዞም ፈረንጂ ኢድ ሂብኽያ ወይስ ኣምሓሩ እዮም ተቐቢሎምኺ? ፈረንጂ እዩ ነይሩ። ፈረንጂ ነይሩ። ሰላም ተባሂልኺ ኢኺ ሂብኽዮ? ኣይ፣ ስእሊ ሒዝዋ ትኽተሎ እዩ እምበይ ኣይተርእይዎም ተኢላ፣ እቲ ሒዝዋ ትኽተሎ ግን ርእዮ እየ። ርኢኽዮ ኢኺ እቲ ፈረንጂ። ወዲ ድዩ ነይሩ? ወዱ ነይሩ፣ ኸዚ ግን ሰበይቲ እያ እኒኣ። ምስ ሰበይቲ እያ ኣፅሓና እዛ ቆልዓ። ምንም ኣድራሻ ዝኸደትሉ ቦታ ምንም ኣይትሓዝኺ? ቅድሚ ሕዚ ሓዝኹ ነይረ፣ ብቤተሰብ ግን ክውልኩሎ ኣውሪዶም ብኣቦ ሞባይል ገለ ለላቶ ኣሜሪካን ጨፍ ካናዳ ገለታት እዩ፣ መልሲ ግን ኣይትህበኒ። ትሰድያ ተለኺ ዝፈረምኺ ወረቐት ተስታውስዮ ዶ? እንታይ ኢልኺ ኢኺ ፈሪምኺ? ካብ 18፣ ደሃይ መፀኩም እዩ። ካብ 18 ግን ከይተሓቱና ገለ ኢሎምኒ። ብቆልዓ ከመይ ዓይነት ቆልዓ ነይራ? ጽብቕቲ ቆንጆ ነይራ። ብጣዕሚ ቆንጆ እያ ነይራ። እስካብ 6 ዓመትስ ባዕልኺ ኣዕቢኽያ ኢኺ? ባዕለይ ኣዕብየያ፣ ካብኡ ጽግምኒ ካብ ዝኾነ ድርጅት ወዲቓ። ኣሃ፣ ወዲቕኺ እዩ። ካብ ዝኾነ ድርጅት ወዲቓ፣ ካብኡ ብልወደቕኩ ምላሽ ኣብርሃ ትበሃል እኒኣ ወዳዲኣትና፣ ብልወደእትና ወዲያው ነይ ጸናሕቲ ተይሓወኹ ይኸይዳ። ካብኡ ኣብዚ ቢሮ ኣትያ፣ ኣብዚ ቢሮ ብልኣተይት ለየ ጸናሕቲ ንኣዲስ ኣበባ ክድ ተባሂለ፣ ኣዲስ ኣበባ ከይደ ወዲአ መፅየ። ካብኡ በኽየ፣ ካብኡ ጠቢሮምኒ። ኣይዞኺ። ሽግር የብሉ ገለ ኢሎም። በቃ። ወኸዚ ምሕረት ዓብያ ትኾን ትኽእል፣ እዚ ቪድዮ እዚ ለትሪኦ ትኾን እሞ፣ እስኪ ተሕልፍላ መልእኽቲ ተሃልዩ ዕድል ክህበኪ። ኣነ በቃ ናይ ዳህስቢ ነው፣ ናይ ጭንቀታት ኢለ ሕልፍታት። ኣይዞኺ። እስኪ ተሕልፍላ መልእኽቲ ተሃልዩ ዕድል ክህበኪ እሞ መልእኽቲ ክሕልፍላ። በቃ ደሃይ ትግበረኒ፣ ንእሽተይ ትናገረኒ። ካብ ገጸይ ትረኣየኒ፣ ገጻ ክሪኣ። ኣይዞኺ። ተኸታቲልና ተመሊስና ኣለና ኣጋይሽና። ያው ከምቲ ረኣናዮ ሰሰን ሓፍትና ንጓላ ክትእልሽ እያ ናብ መደብና መፅያ ነይራ እሞ፣ ብዝሓለፈ መዓልቲ ኣብ ናይ ጓል ኣድራሻ ረኺብና ኣራኺብናየን ኣለና። ምሳና ዝተጨነቕኹም ኩሉ፣ እንኳዕ ደስ በለኩም ክብሉ እዮም ናብ መደብና መፅዮም ዘለዉ እሞ ምስኦም ፃንሒት ክህልየና እዩ። ክሳብ መወዳእታ መደብና ሓቢርኩምና ፅንሑ። ሰሰነይ፣ እንኳዕ ደሕና መጻኺ። ኣሜን፣ እንኳዕ ብሓቂ ጸናሕኩም። ደሕና ዲኺ? እግዚኣብሔር ይመስገን፣ ደሕና እየ። ያው ሎማዓንቲ ልተናገናናሉ ብታሕጓስ እዩ። እዋ፣ ብታሕጓስ እዩ። ብታሕጓስ እዩ። ብታሕጓስ እዩ። ድምፂ ጓልኺ፣ ደሃይ ጓልኺ ሰሚዕኽኒ ኢኺ? እዋ፣ ሰሚዐ እየ። እስኪ ስታውስና፣ ከመይ ነይሩ ትሰምዕያ ተለኺ፣ ተግንያ ተለኺ ዝነበረ ኩነታት? ኣይ፣ ጽቡቕ እዩ፣ ተመስገን። ኩሉ ሃመይ ይገብረሉ፣ ኣይ፣ ጽቡቕ እዩ። ጽቡቕ ገይርኩም ለኢኹም፣ የመስግን እየ። ምስግናይ ብጣዕሚ እየ፣ ቃላት ይሓጽረኒ፣ ንዓኹም ከመስግነኩም። ብጣዕሚ እየ ሕጉስቲ። ሰሰኒ፣ ኣነ ደስ ኢሉኒ፣ ተሓጒሰ እየ። ያው፣ ምስቲ ሰሰኒ ክንራኸብ ከለና ንተመልከትና ቪድዮ ዋላ ኣይንቕረጽ እምበር፣ ብቪድዮ ኣራኺብና፣ ንሳ እውን፣ ብጣዕሚ ሕጉስቲ ኮይና እያ። እቲ ቪድዮ እውን ከውግዓ ከለዋ፣ ምሳ ንሕና ክነዋግዕ ከለና ግን ሓዋ ነይሩ። ተስፋይ፣ እንኳዕ ደሕና መጻኻ። እንኳዕ ሰላም ሓወይ። ጸናሕኩም። ከመይ እኒኻ? ኣለና፣ እግዚኣብሔር ይመስገን። ደሕና ዲኻ? ሰላም ነኝ። እስኪ እቲ ኩነታት ክራኸባ ከለዋ ዝነበረ ኩነታት እስኪ ናብ ድሕሪት ምልስ ኢልካ ኣስታውሶ። ብጣዕሚ እዩ ደስ በሃሊ። ማለት ብዙሕ ንብዙሕ ግዜ ስኢነዮ ኢልካ ተስፋ ቆሪፅካ ክግነ ደይግነ ኢልካ ኣብ እንትን ነርካ ተግንዮ ተለካ መቸም ንማንም ሰብስ ፍልይ ዝበለ ሓጎስ ከም ዝስምዖ ፍሉጥ እዩ። ደስ ኢልና እዩ ብጣዕሚ። ለኣኻትኩም እውን ኣብ ጎድና ኮይንኩም ልትግነ ልተጨነቅኩም ኣብ ጎድና ኮይንኩም እውን ብጣዕሚ ነመስግና። ብጣዕሚ ደስ ኢልና ነይሩ። ፍልይቲ መዓልቲ እያ። ብጣዕሚ ነስታውሶ ኢና፣ ከፍ ኢልና እንዳውቃዕና ከለና ብጣዕሚ ሰሰን እንዳበኸየት ኣብያትና ኣሸጊራትና ነይራ ንእሽተይ። እወ፣ ግን ያው ንሳ ንእሽተይ ንእሽተይ ንዓኺ ከም ተስታውስ እያ ነጊራትና። ሰሰን ከመይ ርኢኽያ? ንመን ከ መሲላ መልክዓ ብስሩ? ንባዕለይ። ንባዕልኺ እያ መሲላ። ቆንጆ እያ ነይራ፣ ቆንጆ ቆልዓ እያ ነይራ። ብድሕሪኣ ሰሰን ሓዳር ጌርኺ ቆልዑት ለ ወሊድኺ ኢኺ? ክልተ ቆልዑ ወሊደ። ክልተ ቆልዑ ወሊድኺ። ነጊርኽዮም ዶ? እወ፣ ነጊረዮም እየ። ነጊረኽዮም። ነጊረዮም። ፎቶ ልኢኽላ ኢኺ? ልኢኹላ እዩ። ተስፋ ልኢኽላ። ልኢኽላ? ልኢኸላ እዩ። እወ። እስኪ በሊ ንገርኒ እሞ ሎማዓንቲ ናዚ ኩሉ ዓመት ልበኸኽዮ ልተሳቐኽዮ ሓጎስኺ ትገልፅሉ ሰዓት እዩ እዚ። እወ፣ ትክክል እዩ። እወ። ብጣዕሚ እዩ ደስተኛ እየ። ምንም ወሊድኩም ይኹም እዩ። ብጣዕሚ እየ ይጨናነቕ ነይረ ገለ ኢለ ብታሕጓስ ግን ብጣዕሚ እየ ክገልፆስ እንደ ይኸብደኒ። ብጣዕሚ ሕጉስቲ እየ። ብጣዕሚ እዚ ዝወዓልኩም ደስ ወሊድኩም ዳርጋ በቃ ክፍ ኢኹም ኣቢልኩም ተመስገን። የመስግን እየ። ተመስገን እየ። ኩሉ በቃ ዝተጨነቐ ኩሉ ብጣዕሚ ሃማየ ክሕጉስ ደስተኛ እየ። ደስ ይብለኒ። እስኪ ተስፍሸይ፣ ንመን መሲላ ምሕረት? ምሕረት ለዳኣ እያ ትመስል ዝሮ ዝሮ። ለቦኣ እንዴ፣ ኣቦኣ እኳ ብዙሕ ኣይፈልጦን፣ ግን ምስሊ ኮፍ ኢላ እያ በቃ። ኮፍ ኢላ እያ ለዲኣ። ለዳኣ እያ ትመስል። ደስ በሃሊት ቆልዓ እያ። ዝሮ ዝሮ ሃም ፅብና የኾነ ብፍሽኽታ እያ ተቐቢላትና። ዋላ ቋንቋ ብዙሕ ናይ ምርዳእ ዋላ ተጋጠመና ብዙሕ። ዝሮ ዝሮ ከሞላ ጎደል ተረዲኣና እያ፣ ተረዳዲእና ኢለ ይሓስብ። እወ፣ ቆንጆ ግዜ ኢና ኣሕሊፍና። እንደውም ደስ በሃሊ ግዜ እዩ ነይሩ። ተውግዕ ተላ ክትስሓቅ ከላ ላስሓቀት እያ ኣውጊዓትና። ብጣዕሚ ሃፒ እያ ኮይና። ናብ ድሕሪት ክምልስ ከብለካ እሞ ምሕረት ቀደም ቆልዓ ተኮይና ተላ ተስታውሳ ኢኻ እናበልካኒ እውን ነይርካ። እወ፣ ኣስታውሳ እየ። ቆልዓ ተላ። ቆልዓ ተላ ኣስታውሳ እየ። ኣጋጣሚ ኣነ ካሊእ ክልል እየ፣ ዓፋር ክልል እየ ነብር ነይረ። ኣጋጣሚ ኮይኑ ትኸይድ ኣላ ገለ ኢሎም ደስ ይበለኒ ነይሩ ክትኸድ በእርግጠኝነት ማለት እዩ። ዝሮ ዝሮ ግን ናጋና ፀገም ጉዳይ ኮይኑ ኣጋጣሚ እሳ እውን ሓሚማ እያ ነይራ ብልኾነ ማለት እዩ። ዝሮ ዝሮ ለኣከ ፋንያ መፅኤ ክልተ ፎቶ ሒዝካ ንዓ ኢሎም ከይደ። እንደውምስ ለስታውሶ ፍቶ ቆልዑ ተኣኪቦም ነይሮም መዓት እዮም ነይሮም እሞ ከይደ ንምሕረት ስለ ዝፈልጣ ልሓፍተይ ኢለ ከይደ ሰላም ክብልሲ ስርዓት ግበር ገለ ኢሎምኒ። ምኽንያቱም እዚኣቶምስ ኩሎም ኣሕዋትካ እዮም ጥራሕ ለኣተ ይኾነይስ ኣሰሊፍካ ስዓሞም ኢሎም ንኩሎም ተሰሊፎም ትኸተላ ቀደም ማለት እዩ። ኣስታውስ እየ። እወ፣ ቆልዓ እና 6 ንቕሕቲ ቆልዓ እያ ነይራ። እወ፣ ብጣዕሚ ግርም ፍጥነት ነይርዋ ሽዑ ዋላ እንታይ እዚ ዓባይ ድያ ቆልዓ ድያ ገለ እና ዝኾነ ሰብ ተኾሪ ዋላ ስኒኣ ምንኣሳ እኒኣ ተኾርያታስ እምኒ ዝኾነ ነገር ሒዛ እንትን ትብላ በቃ ብኡ ትቕልዳት ትረኣናስ በቃ ኣተሓሳስባ ባዕሉስ በቃ ጎዝ ኣምን ነበረት የስታውሳ። እወ፣ ካስኻ ትጋነ ኣለኹም ዶ ድሕሪ እዚ ንእሽተይ ሓደ ሰሙን ካብ ድዩ ገይሩ እኒኦ? እወ። ካብ ዝተራኸብና፣ እወ። ሕዚ ክትራኸቡ ኣለኹም ዶ? ሓደ ክልተ ግዜ ረኺበያ። እወ። ደሕና እያ እኒኣ? ብሜሴጅ እዩ። እወ። እንትን ይኾነ ብሜሴጅ እዩ። ዝሮ ዝሮ ደንጉያ ዋላ ተመለሰትለይ ትምህርቲ ቢዚ ኮይነ እየ ነይረ ኢላ መዓዝ መዓዝ ኢሉ ምቼኪ ሃምዚ ንፅሓፍ ነዋግዕ ኢለያ። ዝሮ ዝሮ ስእልካ ፀሓፈለይ እሞ ኣብ ለኣትኹ ባዕለይ ክርእዮ እየ ገለ ኢላ። ገለ ኢላ። እወ። ንእሽተይ እናፀንሐት እያ ፊልም ኣብ ሜሴጅ ብፅናሕ እናፀንሐት እያ ትመልስ። ዝሮ ዝሮ እዚ ትምህርቲ ለለዋ ኣሎ። እወ፣ ተምሃሪት እያ እኒኣ ከዚ ድሕሪ ንእሽተይ ግዜ ትምረቕ እያ እሞ ክመፅእ ኢለ ሓሳብ እውን እናበለትኒ ነይራ። እወ። እስኪ ሰሰነይ ቤተሰብካ በለ። ዋይ፣ ተሓጒሱ ፅቡቅ። ተሓጒሱ ዶ ኩሉ? ተስፋይ ጥራሕ ኣይኮነን፣ ብዙሕ ሰብ ይኸላ ኩሉ ተሓጒሱ እዩ። እወ። ብጣዕሚ ኢና ነመስግን። እንተስ ኣብ ሓጎስኪ እንተስ ኣብ ደስታኺ እንኳዕ ሓጎሰኪ ኢሉ ዝመፀኪ ሰብ ዓብዪ ሰብ እዩ እሞ ነመስግን ኢና ንደሊ ንሕና ለ እንኳዕ ሓጎሰኪ። ኣሜን፣ ኣሜን፣ ኣሜን። ኣነ ደስ ኢልኒ ብቀዳማይ ናበኸኺ ኢኺ ምንጋር ኣብይኺ ሎማዓንቲ ለ ላስሓቕኽዮ። ዋ፣ እንደ ግዜማ ኣሕጒስኩምኒ እያ። እወ፣ ሙሉእ ታሕጓስ ይግበረልኺ። ምስ ጓልኺ ደጊሙ ብኣካል የራኽብኺ። መርዓኣ ምረቓኣ ከርእየኪ እውን ትምኒትና እዩ። ተሕልፎ መልእኽቲ ተሃልዩ ዕድል ክህበኩም። ሰሰኒ እስኪ ንገርኒ። ተሕልፎ መልእኽቲ ተሃልዩ ተመስግን እዩ። ብጣዕሚ ለኣኹም እዩ ለመስግን። ብጣዕሚ ምስግናይስ እንዴ ይኸብደኒ ክገልፆ። ኣነስ ጭንቀይስ ርኢኹምለይስ ወሊድኩም ዳርጋ ክፍ ኢኹም ኣቢልኩምለይ። ብጣዕሚ እዩ ሕጉስቲ። ብጣዕሚ እዩ ለመስግነኩም። ምስግናይስ እንዴ እወ፣ ኣነ ብፍላይ እቲ ጭንቅኺ፣ እቲ ብኽያትኪ ይርእዮ ነይረ። ብጣዕሚ ኢኺ ተጨኒኺ። ንዓየ ንባዕሉ ክንደይ ግዜ ክነግሮ ከለና። እወን ብዙሕ ነገር ሓሊፍኪ ኢኺ፣ ከምኖ ብዙሕ ፈተናታት ርኢኺ ኢኺ ንዓ ክትረኽቢ። ያው ቀጻሊ ብኣካል መጽያ ክትርእያ ይግበርኺ እዩ ትምኒተይ። እሺ ተስፍሽ፣ ካብ መጨረሻ ተሕልፎ መልእኽቲ ተሃልየ? መጨረሻ ልብሎ ዝሮ ዝሮ መደብ ደሃይ ዕድመ ጥዕና ይሃብኩም፣ ኣብ ጎድና ኮይንኩም፣ እዛ ሓፍትና፣ እዛ ጓልና ክትግነ ኣብ ጎድና ኮይንኩም ረዳእኩምና ብጣዕሚ ኢና ነመስግን። ብጣዕሚ ክብረት ይሃበና። እንደገና ደሞ ብኣካል በዓላ መጽያ እውን ኣብዚ ቪድዮ ከምዚ ተቢልና ኢና ብሓደ ኮይና እንቕረጸሉ ግዜ ይግበረና። ኣሜን፣ ኣሜን። ካብኡ ለ ሰሰን ሓያል እያ ነይራ። ብጣዕሚ ሃምዚ ትብሉ የለኺ ለኣይ እውን ጓሓት ምሸት እያ ተጨንቐኒ ነይራ። ዝሮ ዝሮ ስቕ ኢለ ማለት ከፍ ኢለ ኢደይ ዓጻጺፈ ተይኮነስ ዋላ ለኣለሽ ከለኹ ብጣዕሚ ኣጨቕጭቐኒ ነይራ። ዝሮ ዝሮ መጨረሽኡ ጽቡቕ ኮይኑ። መጨረሻ። እወ። ካብዚ እንታይ ትብላ? ካብዚ ማል ኣየለኮ ድዋይ ትብለና። እወ። ካብዚ ደስ ይብልኒ ሰሰኒ ከምዚ ብምርኣይኺ። ምኽንያቱም ካብ ምንም ነገር ብላዕሊ እቲ ጭንቅኽን እቲ ሓዘንኽን ብጣዕሚ ይሪኦ ስለ ዝነበርኩ፣ መጀመርያ ኣብቲ መደብና መጺኽን ትቕረጺ ተለኺ ዝነበርኩሉ ኩነታት ምስ ሕማምኺ ኢኺ መጺኺ ብጣዕሚ ከቢድ ኩነታት እዩ ከም ዝነበርኪ ስለ ዝፈልጥ፣ ሕዚ ግን ልዚ ታሕጓሲ ስለ ለብቅዐኪ ጓልኺ ለለ መጺኣ ብኣካል ተሓፎያ ስዕምያ ይግበርኺ ይክለኪ። የቐንየለይ። ብጣዕሚ ኢና ነመስግን። ብጣዕሚ ኢና የቐንየና። ነመስግን። እምበኣርከ ዝኸበርኩም ተመልከትና፣ እዚ ናይ ታሕጓስ መልእኽቲ ተኸታቲልና ኢና ተመሊስና ዘለና። ያው ሰሰን ድሕሪ ብዙሕ ግዜ ናይ ጓላ ደሃይ ሰሚዓ ኣላ። ሕዚ እውን መደብ ደሃይ ክቕጽል እዩ። ናብ ካሊእ ጋሻ እየ ከስክረኩም። ሓቢርኩምና ጽንሑ። ሕዚ እውን መደብና መደብ ደሃይ እንዳቐጸለ እዩ ዝርከብ። ሕዚ እውን ኣብ ጎነይ ሓደ ጋሻ ኣሎ። ሰላም። ሰላም። እንኳዕ ደሕና መጻኻ። እንኳዕ ሓጎስ ጸና። እሺ፣ እስኪ ስምኻን ዝመጻኻሉን ቦታን ንገረና። ያው ስመይ ቴድሮስ ገርሕዳን ተኽሉ ይበሃል። ካብ ዞባ ማእኸላይ ወረዳ ማይ ቀንጣል ጣብያ መሓር ሰግኒ። ኢኻ መጺኻ? እዎ፣ ካብኡ እየ መጺአ። እሺ፣ ተጋዳላይ ኢኻ ዶ? እዎ፣ ተጋዳላይ። እሺ፣ ተጋዳላይ ቴድሮስ፣ እንኳዕ ደሕና መጻኻ። ንመን ክትእልሽ ኢኻ ናብ መደብና መጺኻ? ዋላ ብቐዳምነት ማዘረይና ፋዘረይ ክልቲኦም። ክልቲኦም ኢኻ ትእልሽ? መጀመርያ ስሞም ንገረና እሞ። ያው ማዘረይ፣ ኣደይ ማለት እዩ። ኣኸዛ ሽመላሽ ገረመስቀል ትበሃል። ተጋዳሊት እያ ነይራ። ብምግዳላ ከዓኒ ግደይ ተባሂላ ትጽዋዕ ነይራ። እሺ፣ ኣቦኻ ኸ? ኣቦይ እኮ ኣይፈልጦን። ስሙ ይትፈልጦ? እሺ፣ ቴድሮስ፣ ኣይነገረትካን። እስኪ ንገረኒ፣ ብምንታይ ኢኹም ምስ ኣዴኻ ተፈላሊኹም? ተስታውሶ ዶ ወይ ዝሰማዕካዮ ነገር ተሃልዩ ንገረኒ። ምስ መን ኢኻ ዓቢኻ? ብምንታይ ተፈላሊኹም? ቅድሚኡ ናይ ቀደም ተጋዳሊት እያ ነይራ። ታብኡ ኣለዉ እዮም ኣሕዋተይ እውን ማለት እዩ። ምዕራብ እያ ትነብር ነይራ። ታብኡ ኣብ ምግዳል እናሃለወት ናይ ኣእምሮ ሽግር ኣጋጢምዋ ነይሩ። እሺ። ናይ ኣእምሮ ሽግር ምስ ኣጋጠማ ታብኡ መፅያ ናብ ማይ ቀንጣል ወፅያ፣ ካብቲ ምግዳል ማይ ቀንጣል መፅያ። ኣነ ማይ ቀንጣል እየ ተወሊደ። ታብኡ መፅያ ብ2001 እየ ኣነ ተወሊደ። ብ2001 ምስ ተወለድኩ ንሳ ዝጠፍአትሉ ከዓ 2003 እያ። 2003 እያ ጠፊኣ። ያው ኣብዚላ ትበሃል በቃ ኣሰራ መሰረታ ምሸት ጠፊኣ ምስ በልዋ በቃ ኣብዚላ ደሃይ የብለይ። ከዚ ኣሕዋትካ ምዕባይካ ድዮም ኣነስካ? ምዕባይ የለውን ክልተ። ደቂ ኣቦ ደቂ እኖ ዲኹም ወይስ ደቂ እኖ ብቻ? ኣይ ደቂ እኖ ጥራይ ኢና። ደቂ እኖ ጥራይ ኢኹም። ንሶም ክእልሽዋ ሞኪሮም ዶ ነይሮም ነንዴኻ? ኣይ ቅድሚ ሕዚ ዓብዪ ሓው ኣሎ፣ ንሱ ክእልሻ ጋዜጣ ኣቢለ ገለገለ ይብል ነይሩ። ግን ምኽንያቱ ሕዚ ምስቲ ኩነታት ግድዮ ኣተዓፃፂ ኣነ እየ ሓሲበዮ እዚ። ንስኻ ኢኻ ሓሲብካዮ። ከዚ ኣሕዋትካ ኣበይ እኒኦ? ሓደ መቐለ እኒኦ፣ ሓደ ከዓ እኒኦ ማይ ቀንጣል። እሺ ቴድሮስ፣ እስኪ ናባኻ እናተዓባበኻ ንመለስ እሞ፣ ምስ መን ኢኻ ዓቢኻ ኢልካኒ? እዎ፣ ምስ ዝዓበኹላ ምስ ሓትነ እየ ዓብየ። ምስ ሓትነኻ ዓቢኻ? ምስ ሓትነ። ኣበይ ኢኻ፣ ኣብኡ ዲኻ ዓቢኻ? ማይ ቀንጣል? እዎ፣ ማይ ቀንጣል እየ ዓብየ። ማይ ቀንጣል እየ ዓብየ ምስ ሓትነ ማለት እዩ። ካብ ኣነ ገድፋት ምስ ከደት ምስ ሓትነ እየ ዓብየ። ኣሕዋትካ ምሳኻ ድዮም ነይሮም? ኣይኮነን። ተፈላሊና ኢና። ንሱ ሓደ ምስ እንዳ ሓትነ፣ ኣነ እውን እንዳ ሓትነ፣ ሓደ ከዓኒ ተምሃራይ ነይሩ። ብዙሕ ኣፈላላይ ዶ እኒኤኩም ዕድሜኹም? ምስቲ ዓብዪ ብዙሕ ኣፈላላይ የለና። ምስቲ ግን ምኽንያቱ ብ2 ዓመት ኢና ንተሓላለፍ። እሺ፣ እስኪ ስሞም ንገረና። መን መን እዮም ይበሃሉ? ዝዓበየ ኣማኑኤል ፈረደ ይበሃል። ዝነኣሰ ከዓ መሓሪ ብርሃነ። መሓሪ ብርሃነ። ኣነ ከዓ ቴድሮስ ገብረኪዳን። ቴድሮስ ገብረኪዳን። ኣቦኻ፣ ነቦኻስ እንዳ መን ነጊርካ ማለት? ማለተይስ ናይ ኣቦይ ዘይኮነ ማኒ ንሓትነይስ እኒኦ ዘዕበየኒ ብኡ ዝፅዋዕ። እና ዘዕበየካ ብኡ ኢኻ ትፅዋዕ? ብኡ ዝፅዋዕ። ኸዚ ሓትነኻ ነጊርካ ዲኻ ናብዚ መደብ እዚ ከም ትመጽእ ኣለኻ? ማለተይስ ቅድሚ ሕዚ ምኽንያቱ ኣብዚ መደብ እዚ ዘጸናንዐኒ ምኽንያቱ ኢንፎርሜሽናት ንእሽተይ ይገንደ ካብ ወለደይ ኢለ ማለተይስ ካብቶም ቤተሰብ ይገንደ ድሃይ ኢለማኒ። እወ። ማለተይስ ናብ ዝኸደትሉና ከመይ ከመይ ከም ምዃኑ ዝኾነ ምሽጥራት ተሃለዎ ንገሩኒ ኢለ። እወ። ግን ክነግሩኒ ይኽኣሉ በቃ ምኽንያቱ ማዘረይ ኣደይ እውን ካብ ሰኣንኳ ፋዘረይ ክልቲኦም ዘይፈልጦም ኮይነ ማለት እዩ። እወ። ታው ኣነ ከዓኒ በቃ ምንም ክማረፅ የብለይን ምኽንያቱ ዝነገሩኒ ምሽጥር እውን ምኽንያቱ ዝኾነ ይኹን ነገር ሓቂ የጽንሕልካ ግን እወ። ዝኾነ ይኹን በቃ ዘረባ የጽንሕለይ ናይ ህይወት ታሪክ ናይ ኣቦይ ነይንስ በቃ ምንም ዝፈልጦ ተኣምር የብለይ። እወ፣ ምንም ዓይነት ትሓቶም እንተለኻለ ምንም ልብልኻ ነገር የለን። በቃ ምንም ብስር ምንም በቃ ቅድሚ ሕዚ ምግዳ እናሃለወት በቃ እቲ ዝነበረቶ ቦታና ተመሊሳ ትኸውን እያ ኢልና ካብ ማይ ቀንጣል እንዳባጉና ትመላለስ ነይራ እንዳሽረ። እወ። ታው ትመላለስ ነይራ እያ ትመላለስ ምስ ነበረት ታው ምኽንያቱ ዝዓብዪ ሓወይ ኣብ ሽመል ባዲ ኣብኡ እያ ተወሊዱ መስለኒ። እሺ። እቲ ሓደ ከዓ ምስ መፀት ካብ ዓዲ ሃገር ብዙሕ ዝተፈላለየ ካምፕታት ትነብር ነይራ እያ። ዝተፈላለየ ካምፕ ትነብር ምስ ነበረት ታው እቲ ሓደ እውን መይሳ መፅያ ካብ ሸራሮ መፅያ ንዑ ወሊዳቶ። ታው ድሓር ንዑ ምስ ወለደት ከዓ መይሳ ከይዳ ነይራ መስለኒ። ታው ተመሊሳ እንደገና ንዓ ወሊዳኒ ማለት እዩ። እሺ ቴድሮስ፣ ኸዚ ንስኻ ሓዲጋትካ ትኸተላ ወዲ ክንደይ ዓመት ነይርካ? ወዲ ክንደይ ዓመት ያው 2001 እንደ ተወሊደ ወዲ 3 ዓመት በቃ 2 ወዲ ዓመት። 2 ዓመት እናሃለኹ። እያ ሓዲጋትካ ኸይዳ። ብ1 ዓመትን 5 ወርሒ እንድመስለኒ። እወ። ብስርኻ ስኻ እንታይ ኢልካ ትግምት ዝኸደትሉ ምኽንያት ንዓይ ገዲፋ ዝኸደትሉ ምኽንያት ኢልካ ትሓስቡ ነገር ነይሩ? ምኽንያቱ ከመይ መሲልክ፣ ማዘረይ ወያ ኣደይ ማኒ ናይ ቀደም ተጋዳሊት ስለ ዝነበረት ናይ ስነ ኣእምሮ ሽግር ነይርዋ ኣብቲ ገሊ። ታው ሽግር ስለ ዝነበራስ ምኽንያቱ ትወልድ ሓቀይ ማለት ዝኾነ ሓቀይ ናይቲ ሕማማ ማለት እዩ። እወ። ዝኾነ በቃ ክትሓምም ከላስ ንዓና ይተብለናን ሓቀይ። ታው ሓትነታት እዩ ዘዝቐደመ ዝተወለድናስ ሓትነታትና እየን ዝሕዛና ነይረን። ሓትነታትና ማለት እዩ። ምስ መጀመርያ እቲ ዝቐደመ ሓትነ ወሲዳቶ። ታው ድሓራ ከዓ መሰን ንዓይ እውን ክፍኦ ምስ ረኣዩ ማለት እዩ። ክፈልዮምኒ። ካብ ፈልዮምኒ ማለት እዩ። ታው ሓደ 4 ወርሒ ማለት እዩ። ጸኒሓ ነይራ እያ። ኣነ ካብ ዝሕደግ ኣምጽዎ ደቀይ ኣምጽዎ እናበለት ትዛረብ ነይራ እያ። ሕዚ ዕዳጋ ሕዚ ካብ ማይ ቀንጣልናን ማእከል ሰግዳ ዓብዪ ኣፈላላይ ኣሎ። እወ። ታው ዕዳጋ ክገብራ ከለዋ ደቂ ኣምጽዎ እናበለት ሓትነታተይ እውን ተሽግረኒ ነይራ እያ። ማለት እንተብል ነይራ እያ ማለት እዩ። ታው ደቂ ወሲድኩም ለይላ በቃ፣ ሓቀይ ትድቅስ ነይራ፣ ገዛ ክራይ ነይርዋ እዩ። ዓፅያ ትድቅስ ነይራ። ታው በቃ ኣብዚ ትኸፍታ እያ፣ ትኸፍታ እያ እናበሉ በቃ ምንም በቃ እቲ ገዛስ በቃ ብዝጠፍአትሉ በቃ ብሓፂርሲ እወ። በቃ መግለፂ እውን እወ፣ ምስ ወፀት ካብ ገዛስ ተመሊሳ ገዛ ከፊታስ ተኣቲ እያ ልብል እወ፣ ሓሳብስ ነይርዎ እወ፣ እቲ ሰብ። ስቕ ኢላ እውን ዓፅያ እውን ስቕ ትብል ነይራ እያ። ታው እሞ በቃ ከፊቱ ኸ ተርእዩ ዶ? እቲ ገዛ? ተረእዩ ኣቑሕታት ገለመለ ነይሩ። ሕዚ ኣቑሕታት ገለመለ ንሱ ሕዚ ርኢናዮ ኢና ማለት እዩ። እወ። ሕዚ በቃ ምንም በቃ ኣብዚኣ ላይ ተሃለት ገለ ተሃለ መጀመርያ በቃ ክንሕደግ ከለና ፖሊስ ጣብያ ሓቀይ ተሓዲግና ታው ምስ ተሓደግና ታው ደቂ ወሲድኩም ለይና ማለት ትውጪ ምስ ነበረት ማለት እዩ። እወ። ታው ድሓረ በቃ ከምኡ ተፈልያትኒ ይብለኪ። ኸዚ ብሱር ኸ ሃም መረዳእታ ማለት ሰብ ኣብዚያ እኒኣ ኣብዚያ ተርእያ ኢልኩም ይፈልጥ ዶ? ዝሰማዕኩሞ ሓንቲ መረዳእታ ኣነ እኒኣ? ዳሞ ማለተይስ ቅድሚ ኣነ ምውላደይ ማለት እዩ። ሕዚ ካብ ዝተፈላለየ ካምፕ ሕዚ ኣብዚ እንዳባጉናሲ ዝኾነ ስራሕ ነይርዋ እዩ ኣብቲ ሰራዊት ማለት እዩ። እወ። ኣብኡስ ትነብር ነይራ እያ። እወ። ናብኡ ተመሊሳ ትኸይዳ ትኸውን እያ ዝብል ግምት ንሓደ ግዜ ተመሊሳ ክሓስቦ ከለኹ እወ። ከምኡ ይሓስብ እየ። ኣሃ፣ ቅድሚ ንስኻ ምውላድካ ኣብኡ ኣብቲ እንዳባጉና እወ፣ ካምፕ ብዙሕ፣ ትሰርሕ ስለ እወ። ዝነበረት እወ፣ ዋላ ምናልባት ሕዚ ናብኡ ተመሊሳ ከይዳ እወ፣ ትኸውን። ሕዚ ንኣብነት ሕዚ ሽመልዋ እውን ነይራ እያ ማለት እዩ። እወ። ታው ሸራሮ እውን ነይራ፣ ዓዲ ሃገራይ ዝተፈላለዩ ቦታታት ሕዚ እንዳባጉና እያ ታው ድሓረ መፅያ መስለኒ። ታው ከምኡ ኮይኑ በቃ ሕዝካ ሕዚ ድሃየ ኣቦይ እነይ ምንም ዝፈልጦ የብለይን። ምኽንያቱ ኣደይ እውን ስለ ብዛዕባ ኣቦኻ ብሱር፣ ሓፍትና ካለ ትፈልጦ ነገር የብላይ? ምንም ትፈልጦ የብላን። ምንም ትፈልጦ ነገር የለን። በቃ ምንም ትፈልጦ ተኣምር የብላን። በቃ ምኽንያቱ የነገረትኒ ጸኒሓ። የነገረታ እወ። እወ። ንዓተን የነገረትኒ። ቤተሰብሲ ምንም ለፍለጠቶ ነገር በቃ የለን። ዘፍለጠቶስ የለን በቃ። እንትንቀሳቐስ ዝነበረ ማለት እዩ። እወ፣ እሺ ቴድሮስ፣ ናብ ባዕልካ ክምለስ ከለኹ፣ ተጋዳላይ ኢኻ እኒኻ? እወ። ኣተዓባብያኻ ከመይ ይመስል ነይሩ? ምስ ሓፍትናኻ ዝነበረካ ግዜ እስኪ ናብ ድሕሪት መሊስካ ኣውግዐኒ። እወ፣ ኣተዓባብያይ ብጽቡቕ እዩ ነይሩ፣ ሓሪፍ እዩ ነይሩ ማለት እዩ። እወ። እንዲያውም ሓትነይ ምስ ወሰደትኒ ማለት እዩ፣ ጽቡቕ ኣተዓባብያ ዓብየ። ምኽንያቱ ልዕሊ ደቃስ ኣነ እየ ነይረ ሕንቁቕ። ልዕሊ ደቃ ኣነ እየ ሕንቁቕ ነይረ። ንስኻ ትሄድ። ኣነ ነይረ ዜሮ ዜሮ ሕንቆ ሓትነይ። ካብ ደቃ ንላዕሊ ሰብ ብጣዕሚ ሓትነይ ንባዕሎም ብጣዕሚ እዮም ዝሕንቀቑ ንባዕሊ ኣሕዋተይ። እንታይ በቃ ክገልጾስ ንእሽተይ ቃላት ይኸብደኒ። ኣይዞኻ ቴዲ። እምበይ ሓትነይ እንታይ እንደ ዜሮ ዜሮ ካብቲ ዘለኽዎ ንእሽተይ ምሕሽ ምስ ኣበልኩላ ዝገብረላ ይጠፍአኒ ማለት እዩ። እኒኣ እያ ኸዝራ እኒኣ እያ ወላ። እኒኣ እያ። በቃ ዝበልዐ በቃ ኣብ ገዛ ኣነ ነይረ ሕንቆ ካብ ደቃ ንላዕሊስ ንዓይ እያ ብሓፂሩ። ትምህርትኻ ተማሂርካ ዶ? እዎ ተምህረኒ ነይራ እያ። በቃ ይመሃር ነይረ እየ። ራብዓይ ክፍሊ ኣቋሪፀ ትምህርቲ ወይ ኩነታት ተፈጢሩ ማለት እዩ። ኣብኡ ንሃሎ ኩነታት ምስ ተፈጠረ ኮሮና ገለ ምስ ተሃለ ኣብኡ ንሃሎ ዋላ ሕዚ እውን ኣብቲ ምግዳል ኮይኑ ይመሃር ኣለኹ። ትመሃር ኣለኻ? እዎ ሕዚ ይመሃር ኣለኹ ሻሙናይ ክፍሊ ወዲአ። እንኳዕ ደስ በለካ። ጎብዝ ኢኻ ትምህርትኻ። እሺ። እሺ ቴድሮስ ሓወይ፣ ያው ዝነበረና ፃንሒት ብጣዕሚ ደኣ ኮነ ደስ ልብል። ብዘተሓሒዝካ ግን ንሓፍትናኻ እውን ዓንቶ ከተመስግናስ ቃላት እናሓፀረካ ርእየ። ይሓፅረኒ። እወ ንዓለ ከተመስግና። ነንዴኻ እውን እዚ ምስሊ እዚ እንድሕር ደኣ ትሪኦ ሃልያ ወይ ለለ ኣዴኻ ዝፈልጥ ሰብ እዚ ምስሊ እዚ እንድሕር ደኣ ዝሪኦ ሃልዩስ ተሕልፈሉ መልእኽቲ ተሃልዩ ዕድል ክበካ። ዜር ዜር ንዓ ደኣ እሞ እስካብ ዝኾነ ይኹን በቃ ናብ ዝኾነ ይኹን ማለትስ ንዓ ክደልስ በቃ ሸለውለው እየ ዝብል ዘለኹ። እስካብ ሕዚ ንስኹም እውን መደብ መራኸቢ ደሃይ ናባኹም መፅየ ማለት እዩ። በቃ ሕዚ ዜር ዜሩ ካብ ልቢ ዝገብር ናብዚ ማለት እዩ። በቃ ማለተይስ በቃ ካብ ናብ ካሊእ ማለተይስ ናብ ካሊእ ከድህብ ናብ ትምህርቲ ናብ ዝኾነ ይኹን ከድህብ ከለኹሲ ኣቐዲመስ ናቱ እያ ዝመፀኒ ማለት እዩ። በቃ ናታ በቃ ክሓስብ ሕዚስ በቃ ብናታ እያ ዝጨናነቕ። ምኽንያቱ ዋላ ኣብ ርእሲ መሬት ኣይትሃሊ ማለት እዩ። ደሃይ በቃ መቃብራ ድዩ ዋላ ዝኾነስ በቃ ጭቡጥ ንክረክብ እየ በቃ ዝፅዕር ዘለኹ። ለመን ኢልዎ ፈጣሪ ብሂወት ሃልያ እባ ትራኸብ ትኾን ቴድሮስ ሓወይ። እወ እሺ ንሓፍትናኻ እውን ከተመስግና ዕድል ክበካ። እወ ሓትነይ ምፅላለ ሽመላሽ ገረመስቀል እያ ትበሃል። ሓትነይ ማለት እዩ። ታው ሰብኣያ ድማ ጋር ኪዳን ተኽሉ ይበሃል። እስካብ ሕዚ ዘዕበዩኒ ብጣዕሚ እየ ዘመስግኖም። ምኽንያቱ ሲ ካብቲ ዝገበሩለይ ንላዕለስ ኣነ ተፀባይነት ኣለኒ ማለት እዩ። ክሕጉሶም ማለት እዩ። ከምዚ ሕጉሳት ኮይኖም ዘዕበዩኒ ኣነ እውን ክሕጉሶም። ኣንሕና እውን ብመደብ ደሃይ ስም ክነመስግነኩም ኢና ንፈቱ። ንሱ ክንድዚ ስምዒት ሽካዕ ሓፅሮ ቃላት እኳ ሽካብ ልንእሶ እዩ ንዓኻትኩም ዘመስግን ዘሎ እሞ ንሕና እውን ብመደብ ደሃይ ክነመስግን ኢና ንፈቱ። እምበኣርከ ዝኸበርኩም ተመልከትና ናይ ተጋዳላይ ቴድሮስ ታሪክ ተኸታቲልና ተመሊስና ኣለና። ቴድሮስ ነዲኡ ኣኸዛ ኣስመላሽ ገብረ መስቀል ወይ ደለ ብናይ ገድሊ ስማ ግደይ ኣስመላሽ ገብረ መስቀል ክእልሽ ናብ መደብና መፂኡ። ዘለትሉ ቦታ እትፈልጡ ወይ ከዓ እዚ መልእኽቲ ዝበፂሕኪ ትርእዮ እንድሕር ደኣ ሃሊኺ ወድኺ፣ ደቅኺ፣ ኣሕዋትኪ ኩሎም ደሃይ ክስኢኖም ተጨኒቖም ኣለዉ እሞ ኣለኹ በልዮም እንዳበልና ሕዚ እውን መደብ ደሃይ ክቕፅል እዩ። ናብ ካሊእ ጋሻ ከስክረኩም እየ። ክሳብ መወዳእታ መደብና ሓቢርኩምና ፅንሑ። ሕዚ እውን መደብና መደብ ደሃይ እንዳቐፀለ እዩ ዝርከብ። ክሳብ መወዳእታና ሓቢርኩምና ፅንሑ። ጋሻና እንኳዕ ደሕና መጻኹም። እንኳዕ ደሕና ጸናሕኩም። እስኪ ስምኹምን ዝመጻኹምሉን ቦታ ንገሩኒ። ኣነ ሽመይ ጉዕሽ ዘመንፈስ ቅዱስ ገብረስላሴ ይበሃል። ካብ ዝመጻኹሉ ዞባ ምዕራብ ወረዳ ወልቃይት ጣብያ ጸብሪ፣ ብናይ ሎሚ ከተማ ቆራሪት እዩ። ንመን ከተልሽኹም ናብ መደብና መጺኹም? ኣነ ናብዚ ክእልሽ ዝመጻኹ ንመንእሰይ ሸዊት ግደይ ገረንኬል እዩ። ክእልሽ መጺ። እንታይ ኢኹም ይኾን ኣሎ? ብምንታይ ኸ ተፈላሊኹም? እዚ ኣቦ ንዓይ ወደሞ እዩ። እሺ። ስለዚ ነዚ ሸዊት ዝጠፈሉ ኣብ 2001 እዩ ጠፊኡ። ካብ ወረዳ ወልቃይት ጣብያ ጸብሪ ቁሸት ያው ጸብሪ እዩ ጠፊኡ። ማይ ሽተነ ተባሃለት ፍልይቲ ቦታ። ዝጠፈሉ እውን ወርሒ ሓምለ መጨረሻ ከምቲ ናይ ሕዚ ወቕቲ ነሓሰ ከኣቱ እዩ ጠፊኡ። ስለዚ ኣብ 8 ዓመት ኣከባቢ ብምዕራብ ኣብ ባህረ ሰላም ከባቢ ዝረኸቦ ሰብ ከም ዝነበረ ይፍለጥ። እሺ። ኣብኡ ክንልሾ እንዳበልና ያው ኣብቲ ከባቢ ብዓርስና ሰብ እውን ጌርና ኣለሻ እንዳገበርና ነርና። ኣብ መንጎ እዚ ነገራት እዚ ኣርኪቡ እምበር ብኡ ከምቲ ነበረ ኢንፎርሜሽን ዝረኸብናሉ ጉዳይ እውን ነይሩ። ድሕሪኡ ኣብዚ የለ ዝበሃል ነገር ግን ኣይረኸብናን። ኣይረኸብኩምን። እወ። ያው ካብ መውፅኡ ኸ ንስራሕ ድዩ ኢሉ ወፂኡ ወይስ ካብ ቤተሰብ ተጋጭዩ ወፂኡ? ኣይ፣ በቃ ንስራሕ ኢሉ እዩ ወፂኡ እምበር፣ ምንም ከድኩ ኣባህልኡ ስቕ ኢሉ ምስ ወለዲ ተጎንፎ ከም ዝነበረ ኢለ ኣነ ቁሩብ ዘገመትክዎ ነገር ኣሎ። ምኽንያቱ ከድኩ ዝብል ነገራት ኣይተዛረበን ወይ ንኸይኸድ ክኸልክሉኒ እዮም ዝብል እዩ። ዋላ እንታይ ከም ዝኾነ ሽዑ መሊቑ እዩ ከይዱ። መሊቑ እዩ ስቕ ኢሉ ምስ ወፀስ ብኡ ገይሩ ቀርዩ በቃ ማለት እዩ። ብዘለዎ እዩ። እወ፣ እስኹም ትፈልጦ ዶ ነይርኩም ኣተዓባብያ ከመይ እዩ ነይሩ? ኣነ ዝፈልጦ ካብ ዕድሜ ምስ ኣኸለ እየ ዝፈልጦ። ዓብዩ ምስ ኾነ። እወ፣ ኣነ ኣብኡ ይቕመጥ ምስ ነበርኩ፣ ንሱ ግን ዝተወለደሉ ኣብ ወረዳ ገረሰርናይ ጣብያ ጸጓሮ ቁሸት እንዳ ሚካኤል ጎላጉል ዝበሃል እዩ ተወሊዱ። ከመይ ዓይነት ቆልዓ ኸ ነይሩ? ማለት ውዒ ድዩ ነይሩ ኮይኑ ዋ፣ ወይስ? ብስሩ ዓቕላም፣ ምሉእ ሓይሊ እንዳሃለዎ ኣብቲ ግዜ ንሱ ማንም ኣይባእስ ዓቕላም እዩ ነይሩ። እቲ ቆልዓ ምስ ዝኾነ ኣይባእስ። እኹል ሓይሊ ነይሩ። ብጣዕሚ ፈላጢ ነይሩ። ብስሩ እዚ ክበሃል ሃበ ተረኽበ ይትስእን ነይሩ። ዓቕላም እዩ ነይሩ ብጣዕሚ። እወ፣ ኣዲኡ ካበይ እያ እኒኣ? ኣዲኡ እውን ሽዑ ብሓንሻዕ እዮም ነይሮም መፂኦም። ሕዚ ዘላ ያው ተፈናቐል ኮይና ኣብ ዞባ ምዕራብ ያው ማይ ሓንሰ ደደቢት እናበላ ኣብኡ እየን ዘለዋ ሕዚ። እወ። ብተግባር እውን ያው ማይ ሓንሰ እየን። ኦኬ። እሺ፣ ኣሕዋት እኒአዎ ዶ? ኣሕዋቱ ያው ጓልኑ ምስኡ ዝነበረት ኣነ ትዕግስቲ ጋይም ተባህለት ምስኡ ነበረት እያ። ሕዚ እውን ምስ ኣዲኣ ኣላ። ምስኣ እዮም ዘለዋ ኣዲኡ። ኣሃ፣ ኣሕዋቱ ከዚ ምስ ኣዲኤን፣ ምስ ኣዲኤን። ብዙሓት ድየን ኣሕዋቱ? ደቂ ኣቦኡ ኣለዎ። ደቂ ኣቦኡ እኳ ሓደ ሽዱሽተ ሸውዓተ ኮነ ኣለዉ። እሱ ሻውዓይ ድዩ ዝኾን ዘሎ? ያው ኣለዎ። ሕዚ ግደ የወደሞ እዩ። እወ። ናተይ ኣነ ያው ሸዊት ዋላ ወደሞ የኾነ ካሊእ ብስሩ ብትዕግስቲ እውን ዝእለሽ ቆልዓ እዩ እንኳን ናተይ ሰብ ኮነ። ኣነ መጨረሻ ብጣዕሚ ዓቕላም ንዓይ ከዓ ካሊእ ምሳይ ዝነበሮ ካሊእ ነገር እዩ ነይሩ። ያው ኣነ ሕፅዮ እየ ነይረ። እወ። ብስሩ ኣብቲ ግዜ ንሱ ኣነ ምሳይ ደጋፊ ኢለ ካብ ዝኣምኑ ሓደ እዩ ነይሩ። ከምዚ ኢሉ ምስ ከደ ኣነ ንዓሰይ ኣይወለደይ ግን ሓደ ኣይወለደን። ምስ ተሓፀየ? ምስ ተሓፀየ ኣይወለደን። ብስሩ ጠቕላላ ሽዑ ግዜ ካሊእ ነገር እየ ዝኣምነ ነይረ። እንዲያው ኣነ 8 ዓመት እውን ክደልዮ ሓሲበ ዝነበርኩ ኣብ ደሃይ ቀስ ኣቢለ ዘፅንዕ ዝነበርኩ ኢንፎርሜሽን እምበር ካሊእ ነገር እዩ ነይሩ እቲ ቆልዓ። ቀረየ ትብልዎ ነገር ተሃልዩ እስኪ ወስኹለይ። ኣነ ዝከታተል ኣነ ብዝበለፀ መቐለ ኣለኹ ኣነ ንዓርሰይ። ኣብዚ መቐለ ይኸውን ያው ጊሓት ምሸት ብቴሌቪዥን ካሊእ እውን ክከታተል እየ። ኣነ ዘሕልፎ ሕዚ እውን ማንም ሓደ ነዚ ዘቕልብ ነዚ ደሃይ እዚ ነዚ ዝፈልጥ እዚ ቆልዓ እዚ ዝሓበረለይ በቻ ኣነ ብዙሕ እንታይ እዚ ክብል ኣይክእልን ብዘለኒ ዓብዪ ምትሕብባር ብዘለኒ ኣነ ክተሓባበሮ እየ ኢለ ዘብል ናቱ ወፃኢ ዕፅፊ ክድብሶ እየ ዝብል ኣነ ነዚ ዘራኸበኒ እውን ኣነ ዝኾነ ዝሰምዐኒ ነዚ ነገር እዚ በዚ እየ ክዛረብ ዝኽእል ኣነ። ናብ መደብና ሕዚ እውን ስለ ዝመፁ ደጊመ ከመስግኖም እየ ዝፈቲ። ቀፃሊ ክንራኸብ ከለና ምስ ወዲ ኣሞ ተጋኒኹም ክትራኸቡ እዩ ትምኒተይ። እዋ። የቐኒለይ፣ የቐኒለይ ስለ ዝመፃኹም። ብርሃን ይኹን መንገድኹም እየ ክብል ዝኽእል። ኣሜን። ብዝኾነ ነዚ ዘተሓባበርኩም ንዓይ እውን። ኣሜን። እሺ፣ የቐኒለይ። እምበኣርከ ዝኸበርኩም ተመልከትና ናይ ኣቶ ጉዕሽ ታሪክ ተኸታቲልና ተመሊስና ኣለና። ናይ ወዲ ኣሞኦም ሸዊት ግደይ ከእልሾም ናብ መደብና መፂኦም ዘለዉ እሞ ሸዊት ግደይ ዘለሉ ቦታ እትፈልጡ ተመልከትና፣ ከምኡ እውን እዚ ሸዊት ግደይ እዚ መልእኽቲ እዚ እንድሕር ደኣ በፂሕካ ኮይኑ ኣዴኻ ብሙሉእ ቤተሰብካ ደሃይካ ስኢኖም ተሻቒሎም ኣለዉ እሞ ኣለኹ በሎም እንዳበልና ናይ ሎማዓንቲ መደብና ነዚ ይመስል ነይሩ። ነዚ መደብ እዚ ንክንቀርፅ ዝተሓባበረና ሆቴል ካራሜል ካብ ልቢ ነመስግን። ምሳኹም ዝፀናሕኹ ኣነ ሊድያ ኣብርሃ እየ። ቀጻሊ ሰሙን ብኻልእ ትሕዝቶን መደብን ስካብ ንራኸብ። ሰናይ ግዜ።